راديو إرنا راديو إرنا كاب كتما باريس محلالة في إرتوران غازت إنياتا زدالو نتا راديو سلام كوبرا سمعتي لومي سولوس 11 تقمتي كلتشحن 20 كلتنيو مكتالكم بخبرينا عدمنا علتاو زينا كنقدمينا أرساتنو سراويت إرتران إثيوبيان بوغن رامان زالامبسان لفنتاو متقعتات كم زخفتو حالتات تግራይ كسيسوم لعلي 10 مليون كاب حزبا رديئ زصبه زلو إثيوبيا سرناي ናብ ወፃ ሃገራት ክሸይጥ ምዃና ገሊጻ ሶማል ኣብ መኪና ነታጉይ ምጽዋድ ብዝተፈጸመ መጥቃዕቲ ምክትል ኣማሕዳር ዞባ ዝርከቦም ልዕሊ 10 ሰባት ተቐቲሎም هذه إذاعة إرنا ናብ ዝርዝራቱ ምስ ንሰግር ሰራዊት ኤርትራን ኢትዮጵያን ቦገን ራማን ዛላምበሳን ለፍንታው መጥቃዕቲ ከም ዝኸፈቱ ማእከላይ ኮማንድ ሓይልታት ትግራይ ብ10 ጥቅምቲ ኣብ ዘውጾ መግለጺ ኣመልኪቱ ካብ ኢትዮጵያ ናብ ኤርትራ ሰገረ ሰራዊት ኣብ ትግራይ ሓድሽ መጥቃዕቲ ንምኽፋት ብመካይን ተጻዒኑ ናብ ዞባ ደቡብ ክወርድ ከም ዝቐነ ክግለጽ ጸኒሑ ሓይልታት ትግራይ ብምዕራብ ክልላት ዓፈርን ኣምሓራን ከምኡ ድማ ሰሜን ሸዋን ንዝተፈነወ ተደጋጋሚ መጥቃዕታት ክምክቱ ከም ጸኒሑ እቲ መግለጺ ዘመልክት እቶም ሓይልታት ኣብ ኩሉ ትግንባራት ኣብ ልዕሊ ሰራዊት ኤርትራን ኢትዮጵያን ከቢድ ክሳራታት ከም ዘብጽሑ ብምጥቃስ ሙሩኻትዮም ናይ ዝበልዎም ኤርትራውያን ቃለ መጠይቕ ብቴሌቪዥን የመሓላልፉ ኣለዉ ኣብቲ ዝካየድ ዘሎ ኩናት ብዛዕባ ዝወረደ ዕንወት ኮነ ህልው ወተሃደራዊ ኩነታት ብዝምልከት ብናጻ ኣካል ግን ክረጋገጽ ኣይከኣለን ብወገን መንግስታት ኤርትራን ኢትዮጵያን እንተኾነ እውን ብዛዕባ እቲ 46 መዓልታት ተቑፂሩ ዘሎ ኩናት ዝተዋህበ መግለጺታት የለን ኢትዮጵያ ኣብዛ ዓመት እዚ ስርናይ ንወፃ ሃገራት ንምሻጥ ክጅምር ምዃና ቀዳማይ ሚኒስተር ሃገር ኣብይ ኣሕመድ ገሊጹ እቲ ቀዳማይ ሚኒስተር ኣብ ክልል ሶማል ኣብ ዝካየድ ዘሎ ፕሮጀክት ሕርሻ ስርናይ ብ9 ጥቅምቲ ኣብ ዝተዓዘበሉ ኣጋጣሚኡ ነዚ ገሊጹ ኢትዮጵያ ብሰንኪ ኩናትን ደርቅን ኣስታት 10 ሚእታዊት ካብቲ 110 ሚልዮን ዝግመት ህዝባ ተጸባይ ረድኤት ኮይኑ ምህላው ሕቡራት ሃገራት የጠንቀቕ ብፍላይ ኣብ ክልላት ትግራይ ዓፈርን ሶማልን ኦሮሞን ብሰንኪ ኩናትን ደርቅን ኣማኢት ሰባትን ጥሪትን ከም ዝሞቱ ኣህጉራውያን ጸብጻባት የረጋግጹ ኢትዮጵያ ነዚ ኣብ ታሪኻ ተደጋጋሚ እዋን ዘጋጠማ ሰብኣዊ ቅልውላው ንምምካት ሕቡራት ሃገራት ኣማኢት ኣሽሓት ሜትሪክ ቶን ረድኤት የውሕዘላ ኣሎ ኣብ ዝሓለፈ 2 ወርሒ ጥራይ ሕቡራት ሃገራት ካብ ዩክሬን ሸመቶ ረድኤት ጻዕና 5 መራኸብ ናብ ወደብ ጅቡቲ ከም ዝኣተዋ ኣፍሊጡ ኣብ ርእሲ እዚ ንበዓላ ምስ ሩስያ ኣብ ከቢድ ኩናት ገጢማ ዘላ ዩክሬን ኣብ ኢትዮጵያን ሶማልን ተኸሲቱ ንዘሎ ደርቂ ዝውዕል 50,000 ቶን ስርናይ ለጊሳ ብኩናት ደርቅን ቁጠባዊ ቅልውላውን ትሕመስ ዘላ ኢትዮጵያ ስርናይ ናብ ወፃ ሃገራት ክንሸይጢና ንዝብል መግለጺ ቀዳማይ ሚኒስተር ህዝባ ኣብ ማሕበራዊ ሚድያ ዝተፈላለዩ ርእቶታት ይህበሉሎ ኣብ ማእከላይ ሶማል ኣብ ትርከብ ከተማ በለድወይን ኣብ መኪና ነታጉይ ምጽዋድ ብዝተፈጸመ 3 መጥቃዕታት ብውሕዱ 20 ሰባት ተቐቲሎም እቲ ብሶኒ 10 ጥቅምቲ ዝተፈጸመ መጥቃዕቲ ላማ ጋላሪ ንዝተባህለ ወተሃደራዊ ማዓስከር ዒላማ ዝገበረ ምዃኑ ተሓቢሩ ኣብቲ ብጽኑዕ ዝሕሎ ማዓስከር ቤት ጽሕፈት ምክትል መራሒ ግዝኣት ሕርሽበልን ኣማሕዳሪ ዞባ ሒራንን ከም ዝርከብ መርበባት ዜና ሶማል ገሊጸን በቲ መጥቃዕቲ ምክትል ኣማሕዳሪ ዞባ ሒራን አቡበከር ሼክ ማዳይን ሚኒስተር ጥዕና ናይት ዞባ ዘካርያ መሐመድ ኣሕመድን ዝርከብዎም ልዕሊ 20 ሰባት ከቕተሉን ከለው 36 ሰባት ከም ዝቆሰሉ ሰበስልጣን ሃገር ኣፍሊጦም አልሸባብ ናይቲ መጥቃዕቲ ሓላፍነት ወሲዱሎ ሰራዊት መንግስት ሶማል በመሻርክቲ ተሓጊዙ ኣብ ማእከላይ ዞባ ሃገር ሒራንን ከባቢኡን ጽዑቕ መጥቃዕታት የካይድ ከም ዘሎ ይፍለጥ ከብራ ሰማዕቲ ዜና ተዛዚሙሎ